كمسيو ازي راديو دمز امريكا يو بسلاسن حموشتن بعسران حموشتن بعسران كلتن متر باند كمون بساتلايتن بفيسبوكن كل جزء مشت كاب ساعة 4 سكاب 4 فرقان ويدو ما كاب ساعة 10 سكاب 10 فرقان زفنو مدبنا هزي جمل لو محاموس 4 تقمتي خلت تشحن 10 كم ويدما 10 تقمتي خلت تشحن 21 صرف سايق بمللاين ساهم كسانحيم لو مناب زدلنا يوم مدبات كلاليكم كم تلمود مدبنا بزينا خجمريو بمغصال دما مس مودة وعلى نيوكلير إيران كلت تشحن 15 سعبو أبزهد دسلو زعبا زت أمت سبزاب كلونا يوم كمون FSO Safer زتوالت أبا غيح بحرين نوحوان تتاويلا زلان تسكيماتو زعلا ندادن زت أمت سبزاب كلونا يوم نعو سعبو دما سمناو مدبنا مدبت عناك أتصل يوم نخلو مسانات أنيحكم مدباتنا خد كتاتلو نعدم نابزينا خسكركم بتر سلطان ألا تعوزينا هنسمعكم بريزيدنت يونايتد ستيتس جو بايدن نفلما جزينا أفريكا ومراحي أو وايت هاوس لوم حاموس بمت نقاد نبريزيدنت كينيا أهورو كينياتا تقبلهم بمسارة وايت هاوس ذهبوا مجلسي تأخيبا نقدات ديمقراسين سبعون مسالاتن كمون سأتتاون قطعوا معبالا لو تكونتات أيرن العلو كمز تزرارب أفليتو اتنايلو محاموس ركب بايدن كينياتا نسال الزلو أو قرويت كينيا زغونة إثيوبيا وقئن سبعو قلولاون أبز تخصصو الأوانيو كدمتو مال السولوس نحبرات هاقرات ريبورت زغربو كينياتا أب إثيوبيا وقئ تسأميدهم زلو حيلتات تقجتو تهدراو معلبي سلزي ركب بوليتيكاوي فتح كجبرلو كم زقبا تعيشهم منقص إثيوبيا صقم إثيوبيا مسحبرات أفريقيا كوينن مفتاح قروكم زغنة مكتل قدما منسترو إثيوبيا أتو دمك مكونن كم زقلسو وهابك على بيت عيو أمباسادر جينا مفتقليسهم أتو دمك مكونن لومي أب أخيبا منسترات وصا هاقرات أفريقيا أبزا سمعو مدارة نزتبها لخم زقلسون اتزينا يحبر مكتل قدما منستر دمك مكونن أبعصو أخيبا كم زتزاربون توم وهابك على أمباسادر جينا مفتقليسهم يبل كينيدي أباتا زلاخو ريبورت أب مبرق ولا وردا كيرامو زتولع جيجت نناي بزحات سباتي وات كم زطفئن نقالوت كم زفناقلن نبرتت كبابي أفليتهم بسنكزي 15 سبات كم ستقتلون لعلت 900 سبات كم ستفناقلون بيرو كومنيكيشن كل الأوروميا VOA قليس الله أب جلس بسلطان منقست السودان اقدا مقشا عام بركون إيلو تكال أقل قلوس الله أتهاجر أبزق نزيز تزرقو ريبورتات جنان ناب قبط كجيش تقربو زنبرا فلوت أبال حدا هاجراو كوميتي أبزرزر كابتا هاجر نخيوصو زتخاتت كوينو سلستارخ بأيو كم ستوهالة تغيسونيرو سليمان بالدو زتوهالة تاني كونتا السودان كارنا أفريقان إذا جزيزي أبونغو سراويتن سيفلاو مرحنة السودان حيال وطرس تفتر اللؤوانيو كبلي قلصو بالدو وسيغو أبلع لقلا منقست أو سب السلطان إقدا مقشا منبر علامو السراويت الصفح بوتا أب مقلو السلطان نكحس كاب منغوز تقبرم سقوم تتات إيو كمزبالا تفاليت الله دحر موصا بريطانيا كاب حورات أوروبا فرنسا أبلع لبريطانيا هنا كفدية تبل الله أبزي مسح حابت تقاساي كوين زولو مسل مكفاف عصا أبتي حباراوي كالاي كوين الله وهابك المنقست فرنسا جابرييل أتل تمال ربع كزارب كله تسقم تمفداي هنا انت نوحي كاب مودة تأزسهم نزي كجمر مخانو تغيسو فرنسا نابز سقم تزي زبصحت فرنساويان قففت عصا أبتغاوش مت انجليز زولو قزاتا نخيين كساقسو انجليز كالكيلاتهم كاب زبليو انجليز نسالستا 225 قففت عصا فقاد كم زهابت انتقونا 225 فرنساويان زقربو حتو كمز نتساقتون اتزينا يحبر قففت عصاقنا انجليز بمسارة علمس أوروبا وحبرت نتم حتو فقاد كتقبل ايو زقبا نيرو بهالتيوم أوروبا وحبرت قنا حبز مسحاب انجليزن فرنسان تالقام متاو كم زي مرسة زمسانا زين حبيرو حاده خطابت جونسون زوصدو سبات بفايزرن مودرنان زتدالوه متناخري كتابت ويكع بوستر شات كرغبو كم زقبع حدش مصنعتي قليتو
እቲ ብትካል ጥዕና ዩናይትድ ስቴትስ ዝተኻየደ መጽናዕቲ ጆንሰን & ጆንሰን ዝተኸትቡ ሰባት ናይ ሞደርና መጠናኸሪ ክታበት ድሕሪ ምውሳዶም ናይ ነብሶም ምክልኻል ዓቕሚ ብ76 ዕጽፊ ድሕሪ ናይ ፋይዘር መጠናኸሪ ምውሳዶም ድማ ብ35 ዕጽፊ ከም ዝሕየሎ ኣርእየሎ። እቲ መጽናዕቲ ወሲኹ ካልኣይ ክታበት ጆንሰን & ጆንሰንን ዝወሰዱ ሰባት ናይ ነብሶም ምክልኻል ዓቕሚ ብ4 ዕጽፊ ጥራሕ ከም ዘዕብዮ ተረጋጊጸሎ ይብል። ማእከል ምክልኻልን ቁፅፅርን ሕማማት ኣሜሪካ ሰባት ክታበት ምስ ወሰዱ ድሕሪ 6 ወርሒ ክወስድዎ ንዝኽእሉ 2 ዓይነታት መጠናኸሪ ክታበታት ንክወሃቡ ፈቒዱሎ። ብመሰረት እቶም ተመራመርቲ ዘይተኸትቡ ሰባት ዝያዳ ዝተኸትቡ ነቲ ቫይረስ ናይ ምትሓዝ ዕድሎም ካብ 3 ክሳብ 4 ዕጽፊ ከም ዝኾነ ገሊጹሎ። ውድብ ጥዕና ዓለም ዝጀመሮ ሓድሽ ተበግሶ ኣብ ኣፍሪካ ምግፋሕ ሕማም ኮቪድ-19 ንምልላይን ንምቁጻርን ከም ዝኽእል ተገሊጹ። በመሰረት ሪፖርት WHO ኣብ ኣፍሪካ ልዕሊ 8.4 ሚልዮን ሰባት በቲ ቫይረስ ተታሒዞም 214,000 ድማ ሞይቶም። ሓድሽ መጽናዕቲ ከም ዝሕብሮ ዓቐን ለበዳ ኮቪድ-19 ኣብ ኣፍሪካ ዝተሓተ ቆላሕታ ይረክብ ከም ዘሎ ዝጠቅስ እዩ። እቲ ዳህሳስ ወሲኹ ብኮቪድ-19 ካብ ዝተተሓዙ 7 ሰባት ነቲ ሓደ ጥራሕ ምልላይ ከም ዝተኻለን በዝሒ በቲ ቫይረስ ዝተለኽፉ ኣፍሪቃውያን ክሳብ 59 ሚልዮን ክበጽሕ ከም ዝኽእልን ካብ ዝሞቱ 3 ሰባት ናይቲ ሓደ ጥራሕ ሪፖርት ከም ዝግበር እውን ኣርእየሎ። ኢራን ኣብ ዝመወለቶ ህዝቢ ኣላህ ዝወደቦ ሰልፊ ተቃውሞ ኣንጻርነት ዓም ዘጓነፈ ፍንጀራ ኣብ ወደብ ቤይሩት ዝመርሕ ዳኛ 5 ሰባት ከም ዝሞቱ ተፈሊጡ። እቲ ፖለቲካ ዝዝውሮ ጉዳይ ንሌባኖስ ናብ ካልእ ጠርዚ ቅልውላው የእትዋ ከም ዘለውን ዝመጽእ ዜና ይሕብር። ሰራዊት ሌባኖስ ነቲ ቅትለት ንዝፈጸመ ወገን ይእልሽ ከም ዘለውን እቲ ዜና ጠቒሱ። ብመሰረት ውሃቢ ቃል ሚኒስትር ሓበሬታ ኣፍጋኒስታን ዝሃቦ ዜና ንሰራሕተኛታትን ንንብረታን ድሕንነቶም ከተረጋግጽ እንተኽኢላ ቢልዮናት ዶላራት ዝዋግኡ ኢንቨስትመንት ኣብ ኣፍጋኒስታን ከተዋፍር ከም እትደሊ ቻይና ኣፍሊጣ። ኣብ ካቡል ቃለ ምልልስ ዝሃቦ ውሃቢ ቃል ጣሊባን ብዛዕባ ምስ ዩናይትድ ስቴትስን ካልኦትን ዝግበር ልዝብ እውን ሕቶ ቀሪቡሉ ነይሩ። ጣሊባን ንመሰል ደቂ ኣንስትዮን መሰል ንኡሳትን ከምቲ ዝኣተወ ቃል ኣየኽበረን ዝብል ከቢድ ዓለም ለኸ ነቐፌታ ወሪድዎ ኣሎ። መምሕዳር ጣሊባን ካብ 9 ክሳብ 11 ክፍሊ ንዝመሃራ ደቂ ኣንስትዮ ናብ ቤት ትምህርቲ ንኸይወፍራ ሎሚ እውን ምስ ከልከለን እዩ። ደቂ ተባዕትዮ ግና ንክመሃሩ ኣፍቂዶሎ። ካቢኔ ጣሊባን እውን እንተኾነ ብምልኦም ደቂ ተባዕትዮ ጥራሕ እዮም። ኣብ ንእሽተይ ከተማ ኮንግስበርግ ኖርዌይ ብጦርን ጋሻን ተጠቒሙን 5 ሰባት ዝቐተለን ን2 ሰባት ዘቑሰለን ዳኒሻዊ 37 ዓመት ዝዕድሚኡ ከም ዝኾነን ኣብ ትሕቲ ቁፅፅር ከም ዝኣተውን ፖሊስ እቲ ሃገር ኣፍሊጡ። እቲ መጥቃዕቲ ዝተፈጸመሉ ስፍራ ኣብቲ 26,000 ነበርቲ ዝርከቡላን ካብ ኦስሎ 70 ኪሎ ሜትር ርሕቓ ብትርከብን ከተማ ኣብ ዘሎ ሰፊሕ ስፍራ እዩ። ፈጻሚ እቲ መጥቃዕቲ ድሕሪ ፍርቂ ሰዓት ኣብ ትሕቲ ቁፅፅር ከም ዝውዓለን ከም ዝተኸሰሰን ፖሊስ ኖርዌይ ገሊጹ ኣሎ። እቶም ግዳያት ዕድሚኦም ካብ 50 ክሳብ 70 ዓመት ዝዕድሚኦም ከም ዝኾኑ 4 ደቂ ኣንስትዮን 1 ሰብኣይን እዮም። ኣብ መወዳእታ ቤልጅየም ሕንፋጽ ዘርኢ ዘሎን ኣብ ዴሞክራሲያዊ ሪፐብሊክ ኮንጎ ዝተወልደ 5 ደቂ ኣንስትዮ ንመንግስቲ ቤልጅየም ብገበን ምጽናት ዘርኢ ኸሲሰን። እተን ደቂ ኣንስትዮ ኮንጎ ኣብ ትሕቲ መግዛእቲ ቤልጅየም ኣብ ዝነበረትሉ እዋን ካብ ጸለምቲ ኣደታት ዝተወልዳ እየን። ድሓር ግና ካብ ኣፍሪቃዊ ሱርና ተማሒና ይብላ ኬንያ። ኣብ ቅድድም ነዊሕ ርሕቐት 2 ግዜ ተሸላሚት ሜዳልያ ብሩር ዝነበረት ኣግነስ ቲሮፕ ትማሊ ረቡዕ ኣብ ውሽጢ መንበሪኣ ተወጊኣን ሞይታን ተረኺባ። ቲሮፕ ኣብ ኦሎምፒክ ቶኪዮ ንሃገራዊ ወኪላ ተወዳዲራ 4ይ ካብ ዝወፀት ይዝከር። ዜና ተፈጺሙ። በትራን ዜና ነመስገን ካብ ሬድዮ ድምፂ ኣሜሪካ ዝፍነው ዘለዉ መደባት ኢኹም ትከታተሉ ዘለኹም። ናብ ዝቕፅል ጸብጻብ ክስክረኩም። ኢራን ንናይ 2015 ውዕሊ ጉዳይ ኒውክለር ንምህዳስ ናብ ዘተ ትምለሰሉ ግዜ ይጽንቀቕ ኣሎ ይብል ክብሉ ሚኒስትር ወፃኢ ኣሜሪካ አንቶኒ ብሊንከን ተዛሪቦም። ኢራን ምዝታይ እንተኣብያ ግን ኣሜሪካ ካልእ መማረጽ ኣለዋ ኢሎም። ሲኒ ሰይን ንዘዳለወቶ ጸብጻብ ተወልደ ወልደ ገብርኤል ካቅርቦ እዩ። ኢራን ቀንዲ ዛዕባ ነይራ ትማሊ ረቡዕ ብሊንከን ምስ ናይ እስራኤልን ኢማራት ዓረብን ምዘናታቱ ኣብ ዝተዛረበሉ እዋን
ንዝሓለፈ 9 ኣዋርሕ ዩናይትድ ስቴትስ ናብቲ ውዕል ኒውክሌር ክትምለስ ምዃና ምምሕዳር ባይደን ኣፍሊጡ እዩ ኢራን እውን ከምኡ ትገብር እንተኮይና ብዝብል ሕጂ ግን ግዜ ይውዳእ ኣሎ ኢሉ ሚኒስትር ወፃኢ ኣሜሪካ አንቶኒ ብሊንከን ንጹር ዕለት ኣይከቐምጥን እየን ግን ኢራን ብሰናይ ድልየታ ናብቲ ጽምዶ ንምእታው ኣብ ተኣብየሉ እዋን እቲ ህድማ ድማ ብኡ መጠን እናሓፀረ እዩ ዝኸይድ ኢሉ ናይ እስራኤል ሚኒስትር ወፃኢ ያዒር ላፒድ ብወገኑ ኢራን ኒኩሌራዊ ኣጽዋር ኣብ ናይ ምውናን ስራሕያ ተጸሚዳ ዘላ ዝብል ነቐፌታ ደርቢዩ ኢራናውያን ዓለም ደው ከም ዘብሎም እንተዘይኣሚኖም ናብ ምስራሕቲ ቦምባ ክጓዩ እዮም ዝበለ ያዒር ላፒድ እስራኤል ኣብ ዝኾነ እዋን ስጉምቲ ናይ ምውሳድ መሰል ኣለዋ ኢሉ ዩናይትድ ስቴትስ ግን ሕጂ እውን እቲ ናይ 2015 ውዕል ኒውክሌር ኢራን እዩ ንብድሆታት ኢራን ዝያዳ ኣድማዒ ዝኸውን ዝብል እምነት ኣለዎ እንተ ኣብያ ግን ካልእ ኣማራፅታት ክንጥቀም ድልዋት ኢና ይብል ብሊንከን ላፒድ ድማ እቲ ኣማራፅታት እዩ ቀንዲ ዛዕባና ነይሩ ይብል ነቲ ናይ ትማሊ ርክቦም ክገልጽ ከሎ ንኣዋርሕ ዩናይትድ ስቴትስ ምስ ካልኦት ሓያላን ኮይና ነቲ ናይ 2015 ውዕል ኒውክሌር ኢራን ዳግም ክተበራብሮ ክፅዕር ጸኒሓ ገለ ተዓዘብቲ ግን ምዚ ሕጂ መፂ ዘሎ ሓድሽ መሪሕነት ኢራን እቲ ተስፋ ጭልምልም ዝበለ ምዃኑ እዮም ዝግምቱ ናይ ኢራን ፕሬዚደንት ኢብራሂም ራዓይሲ እቲ ፕሮግራም ኒውክሌር ንሰላማዊ ዕላማ እዩ እገዳታት ኣሜሪካ ግን ሓድሽ እወጃ ኩናት እዩ ኢልዎ ኣሎ እዚ ሬድዮ ድምፂ ኣሜሪካ እዩ ናብ ፍሉይ መደብ ዝዕለት ከስክረኩም FSO Safers ተባህለት ኣብ የመን ተዓሺጋ ዘላ መርከብ ነዳዲ ካብ ትበላሾ ነዊሕ ዓመታት ዳ ተቆፀረ እምበር ተሰኪማቶ ዘላ ልዕሊ 1 ሚልዮን በርሜል ነዳዲ ናብ ባሕሪ ምስ ዝፈስስ ግና ህይወት ልዕሊ 8 ሚልዮን ሰባት ኣብ ሓደጋ ዘእትዩ እዛ ኣቃልቦ ሓያሎ ማዕከናት ዜና ስሒባ ዘላ መርከብ እንታይ ሳዕቤናት ክህልውዋ ይኽእል ክብል ንዶክተር መብራህቱ ኣቶ ብርሃን ኣዘራሪብናዮም ኣለና ዶክተር መብራህቱ ኣቐዲሙ ኣብ ዩኒቨርሲቲ ኣስመራ መምህር ኣብ ክፍሊ ስነ ህይወት ባህሪ ዝነበረ ኮይኑ ኣብዚ ሕጂ እዋን ድማ ኣብ ዓዲ እንግሊዝ ኣብ ተመሳሳሊ ዓውዲ ኣብ ኣማኻርን ተመራማርን ኮይኑ ይሰርሕ ኣሎ ኣብርሃም ተስፋ ልኡል ነቲ ቃለ ምልልስ ኣካይድዎ ኣሎ ናብኡ ክነስክረኩም የመስግነካ ዶክተር መብራህቱ ኣቶ ብርሃን ንእሽተይ ብዛዕባ ዛ FCO Safer ትባል መርከብ ነዳዲ ክትነግረን ቅርብ እታ መርከብ ኣብ ደቡባዊ ክፋል ቀይ ባሕሪ ብፍላይ ኣብ ገማገም የመን እያ ዘላ እታ መርከብ ካብ ትስራሕ ዳርጋ ልዕሊ 45-46 ዓመታት ዝገበረት ኣረጊት መርከብ ስለ ዝኾነት ብዙሕ ነዳዲ ሒዛ ኣላ እሞ ተሒዛቶ ዘላ ነዳዲ ኣብቲ ከባቢ ከይፈስስ ስጋኣት ስለ ዘሎ ፈሲሱ ከዓ ኣብ ጥዕና ህዝብን ኣነባብርኡን ብሓፈሽኡን ህዝቢ የመንን ነቲ ከባቢ ዘለዎ ሃገራት ካብኡ ሓሊፉን ነቲ ኣህጉራዊ ንግዲ ጸቢብ መተሓላለፊ ስለ ዝኾነ ከባቢ ቀይ ባሕሪ ንዑ ስለ ዝጸሉ ዓቢ ዜና ኮይና ኣላ እቲ ኩነታት ኣብ 2015 እዩ ኣጋጢሙ ግን ብፍላይ ካብ 2017 ኣትሒዙ ብዛዕባኣ ብዙሕ ክዝረብ ቀኒሑ ኣብ ዝሓለፈ ሰሙን ግን ከም ሰማዕካዮ ካብ ኣሜሪካን ኤውሮፓን ተኣኻኸቡ ሳይንቲስትስ እቲ ከባቢ ከመይ ጌራ ከም ትጸልዎ ነቲ እንቅስቃስ ናይ ማይን ናይ ንፋስን ናይቲ ከባቢ ሞዴል ብምግባር እቲ ሳዕቤን ክሳብ ክንደይ ክበፅሕ ከም ዝኽእል ምሰርኣዩ ኣብ ዝሓለፈ ሰሙን እውን ከም ዓቢ ዜና ኮይኑ ቀሪቡ ኣሎ እታ መርከብ እንታይ ኣብ ቀደም ትንቀሳቐስ ነይራ ከም ዝበልኩዋ ሕጂ ግን እንታይ ቀንዲ ስራሓ ከም ስቶሬጅ ወይ ከዓ ከም መኣከቢ ነዳዲ እያ ነዳዲ ዝወፅኣሉ ከባቢታት ናይ የመን ኣብቲ ሰሜን ክፋል ናይቲ ሃገር ኣብቲ ላዕሊ እዩ ዘሎ ሕጂ ብቱቦታት ኣቢሉ ንኪሎሜተራት ተጓዒዙ እቲ ነዳዲ ኣብ ገማግም ቀይ ባሕሪ ይመጽእ ድሓር ኣብ ገማግም ቀይ ባሕሪ ምስ መጸ ናብዛ መርከብ እዚኣ ይዝራገፍ ካብዛ መርከብ እዚኣ ከዓ ናብ ካልኦት መራኽብ ተሰጋጊሩ ናብ ካልኦት ሃገራት ይኸይድ ማለት እዩ ሕጂ ክንደይ ዝኣክል ነዳዲ ጽዒና ኣላ ከምቲ ዝበሃል ዘሎ ዳርጋ 1.1 ሚልዮን በርሚል ዝኣክል ነዳዲ ጽዒና ዘላ
أجي أزي بزحي تمركب كابودا بيك ساب 4 مليون برميل زأكل ندادي كتحز تخيل يا زبل قمتات الله جناب زوانزي حدا نتبع حدا مليون زأكل ندادي إذا الله ندادي كاب كل تشحن 15 ناتحيزو أو وشت الله تمركب كأبزبلنا 6 عامات فبخونا عينة بالمحياشات ومتقررات كيف جبر الله عند موتات يتخيل الله سلازي تتأكدوا بالله ندادي كاب وزيونا بخبابي كفاسس عدلات الله مالتي كنديم إتاي تخون عدلات الله خيتي ندادس نابتخابي نغفسس حجين السو نتصور يكونن جنكات زاب نيتشر زوز ورقات كميونا بدينات زوز نبرة إمننتي زبلو نجيزي حتى إذا أمبر ندادي تا مركب كم تفرس وي حدا كفات كم زقاتما ورقص نفعله جن نجيزي حتى يزلنا نجيزي أزي حاسيريو حجي أبز وانزي الندادي وزيو كابا نابكال مراخب تدي سجيرو مركب ويكا متقررات تدي تجيرلا تحرقاك القاتم عاد عدل الله يزبل كن in terms of the مئتاويت way the percentage كنت زارة نخليها كن imminent يزبلو almost رقص أنياتات كن ناجيزي حتى يقرب جيزي خا الله تقال استحوتي عرينا خنتك أملا نازبل مجلس خمدهو أبقلن بيوني رمو نايز تقولوا خسعك ندي تبل بقها أي مثلاً المخنياتو هذا تواجهات يوم تعامون باللوم أي مثلاً جن بوليتيكا نايت خوابي كم تفلت أو نتصل لذي كونتهم كوابي وإتهم أب كله أب إرترا أب يمن أب خالق كبابو ونرجعات لذي اللو إتهم والتحدرات ويكامل لشاح حوتيون بعلم تواجهات ذا أمبر قال ناي تكنيكال كلا زلوا ما يكونن أب التشحن إسران زحالة في عامات مالتي أب حاملة التشحن إسران عبنت بايتوت تاني ودو حورات هاجرات مركز زياء عمل كيتو بفولي أخي باقيرو نيرو تقونتات أسكاء مخانون سرعي بسلام زبالنا يعمل لشاح حوتي ودو حورات هاجرات زاراريبو قربات ساينتست استديدون تخونتات عطني أمو ود بحورات هاجرات كابحوتي كامل شاحوتي نتا مركب كتعرى كم اونت ندادين أبكال مراخب كساقاقر فقاد حاتيتو ثم بالشاحوتي ود بحورات هاجرات فقاد أي حيبوان وربو حاد كدما كونت انتايو ندادي خابتا مركب مسوطة فشيتو بمولؤو ناب إيدوم كركب كم زبلوها والتحدرات ومن نتهم أبي من زلوها لقطنا السيفل سيرفيس سلاحتنياتاتن نعم دموس كخون سلازبلو ودبحورات هاجرات نزي كقبلو أي كألن نبلوتي ندادي مس زفز ناب بحري ناب على الإرتاقص ونخقرب كني تخللو وأفضا نايلن كان زوات أصداني نيتشر بيبر حجي موديل بجبروان تايو ناتي من كفاس ماي كه بحر أودت ماي كما يوزبلي أجي أودت ماي كه بحر مس ناوي هنداو كيانوس مونسون سلز خيد ثلاث عينات من كفاس الله تي تلعلو أي كفال كه بحر مالتي تي لعلو زلو ماي أب حاجاي بناي عدنا حاجاي ويبزي بناي سمينا والتا وينتر كون كله تمايد وزح سمين قصي بخير أب سامر ويكابني عدنا كرنت خون كله أتماي نتحت قصي زفسس نبهنداوي وكانوس قصي بخير مالتي تمركبتي تموتلو وي تعنولو وان والثاني تدعى أب حاجاينا هاجرنا تمركب تدعانيا شعوت ندادي نسمين قصو زخدرلو عدلات الله مالتي شعو داخل مالتي نجماجم إرترا بملو كباتا حليفو كساب سودان كباتا تخلطات الله تي تدعاتي حادقة أبسامر ويكا أبني أي هاجرنا كرمتي أقاتي مجن وزهتي ماي دبب قصير وص أجي أبتي مودا لغريبا مهندلو
ካብ ከባቢታት ኤርትራ ደቡባዊ ክፋል ቀይሕ ባሕሪ ብፍላይ ካብዚ ደሴታት ሃዋክል ወይ ትሕቲ ወሽመጥ ዙላ ዘሎ ክሳብ ዓሰብ ካብኡ ሓሊፉ ካብ ቀይሕ ባሕሪ ወፂኡ ናብ ህንዳዊ ውቅያኖስ ክኸይድ ተኽእሎ ማለት እዩ። ስለዚ እቲ ኣብ ኤርትራ ክበፅሕ ዘለዎ ዕድል ምስ ወቕቲ ሓጋይ ድዩ ክረምቲ ይፈላለዩ ግን ዘይሩ ንገማግም ኤርትራ ክትንክፍ ይኽእል። የመስግነካ ዶክተር መብራቱ አቶ ብርሃን። ካብ ዋሽንግተን ዲሲ ዝመሓላለፍ ዘሎ ሬድዮ ድምፂ ኣሜሪካ እዩ። ስዒቡ ዝቐርብ መደብና መደብ ጥዕና እዩ። ወኪልና ዓለም ፍስሓ ካብ መቐለ ናብ ሃገረ ሰላም ዋና ከተማ ደጉዓ ተንቤን ተጓዒዙ ኣብቲ ከባቢ ንዘሎ ዋሕዲ ቀረባት መሳለጥያ ጥዕና ኣመልኪቱ ዝለኣኾ ጸብጻብ ኣሎ። ስዒቡ ቀረብ እዩ። ኣብ ከተማ ሃገር ሰላም ዝርከቡ ተመዛበልቲ ሓገዝ ብዘይምርካቦም ተጸጊምና እንትብሉ ኣብታ ከተማ ዝርከቡ ሓካይ መባእታ ሆስፒታል ሃገር ሰላም እውን ብስእነት መድሓኒት ኣብ ስቃት ከም ዝነብሩ ይዛረቡ። ሃገረ ሰላም ዋና ከተማ ወረዳ ደጉዓ ተንቤን ኮይና ብከንቲባት መሓደር ከተማ እያ። ሃገረ ሰላም ካብ መቐለ ከባቢ 50 ኪሎ ሜትር ተጓዒዝካ ትርከብ። ብውልቀ ጉዳይ ከተማ ሃገረ ሰላም ኣብ ዝኸድ ኩሉ ግዜ 500 ዝኣኽል ተመዛበልቲ ናብ ዝርከቡሉ ቤት ትምህርቲ ሃገረ ሰላም ተንቀሳቒሰ ነይረ። ብዘይካዚ መባእታዊ ሆስፒታል ሃገረ ሰላም ንምዕዛብ ክኢለ ካብ ከተማ ሕመራ መብዛሕትኡ መንገዲ ብእግራ ተጓዒዛ ከተማ ሃገረ ሰላም ትርከብ ኣደ ቆልዓ ለታይ ገብረሃንስ ይበሃል። ለታይ ሓገዝ ዝበሃል ካብ ዘይንወሃብ ነዊሕ ገርና ትብል ህፃውንቲ ይጠሚኹም ዘለውን ትዛረብ። ከተማት ሕርጭ ይኹን ሽሩዕ ይኹን በርበሩ ይኹን ጨው ይኹን ከተማ ይሕግዘና እዩ ዘሎ እስካዕ ዝሕዚ ኣየቋረፀን። ብእንተ ብመንግስቲ ግን ሓደ ክልተ ግዜ ገለ ተረዲእና ነርና ረድኤት ካብኡ ግን ኣቋሪፅ ዘሎ። ኣብዚ ግን ተጎዲእና ስለ ዘለና መንግስቲ ንኽሪአናስ ይገልእ። ሕክምና እስካዕ ዝሕዚ ዝኸዱ እውን ኣለዉ። ብዙሕ እውን ኣይኸድናዮም ኣይተኸታተሉናን ሕክምና ማለት ፍርናሽ ሂቦምና ነይሮም እቶም ድርጅት ከም ዝበሃሉ ኣይፈለጥናዮምን። ሓንቲ በራድ ሓንቲ ድስቲ እውን ተዋሂብና ኢና። ናይቲ ሕብረተሰብ እውን ክዳኑ ተገፊፉ ንዓና ሂቡና እዩ። ካብ ካሊእ ካብ መንግስቲ ግን የብልናን ዘለና። ካብ ሰነ ኣብ ሰነ መወዳእታ ተዋሂብና እስካዕ ዝሕዚ ኣይተዋሃብናን። ካብ ሰነ ትሒዙ ማለት ሕብረተሰብ እስካዕ ዝሕዚ ዝሕግዘና ለዘሎ ከተማ ሕብረተሰብ ክሕግዝ ተሎ ከዓ ንዑኡስ እንታይ ኣለዎ ካብታ ዘላቶ ካፊልና ኣሎ። ሓዚ ሰብ እውን ስለዘይብሉ ንኽሪአናስ ኣተሓባብርና እየ ዝብል ኣነ። ጥዕንኦም ደሓን እዮም። ሕዚ ግን ጥሜት እዩ ዘሎ ትሽግሩ በር ጥዕንኦም ደሓን ኢና እግዚኣብሔር መስገን። ጥሜት ግን ኣለዎ። ቆልዑ እንታይ ንብልዑ እዮም እንታይ ነስቲ እዮም ካብቲ ሕብረተሰብ ኢና ንፅበ ዘለና በቃ ሕዚ ደይውናን ዝብል እምበር የብሎምን። ናብ መባእታዊ ሆስፒታል ሃገር ሰላም ተቐልቂለ ፈለማ ዝረኸብኩ ኣካያዲ ስራሕቲ ሆስፒታል መረሳ ገብረ ህይወት እዩ። መረሳ መባእታዊ ሆስፒታል ሃገር ሰላም ክልተ ወረዳታት ማለት እውን ከተማ ሃገር ሰላምን ወረዳ ደጉዓ ተንቤን ኣብ ልዕሊ ምትእንጋዱ ኣብ ከባቢኦም ዝርከባ ወረዳታት እውን ከም ዘተኣናግድ ይዛረብ። ኣራይ እሞ እዚ ሆስፒታል ያው ኣብዚ ከባቢና ክልተ ወረዳ እዩ ዘሎ ናይ ከተማ ሃገር ሰላም ወረዳ ህዝብን ከምኡ እውን ናይ ገጠር ወረዳ ደጉዓ ተንቤን ነባሪ ህዝብን ብድምር ኣብ ገጠር ናብ 12 ዝኾነ ጣብያታት ኣለዋ። 3 ጣብያ ጥዕና እውን ዘለዎ 12 ጥዕና ኬላ እውን ዘለዎ። ኣብ ከተማ እውን ያው ናብ ከባቢ ልዕሊ 20,000 ዝኸውን ነባሪ ህዝቢ ኣሎ። ስለዚ ብድምር ናብ 120,000 ከባቢ ዝኸውን ተገልጋሊ ዝበሎ ማለቱ ናይ ከባቢና ተገልጋሊ ህዝቢ ነለ ኢና ኣብ ምሳና ነይረን ናብ እንደርታ ወረዳ ዝኸዳ ጣብያታት እውን ኣለዋ። ያው ብዝቐርበ ናብ ዝመጻ ኣለዋ። ከምኡ እውን ናብ ናይ ኣግበ ማለት ናብ ካሊእ ወረዳ ዝኸዳ እውን ኣለዋ 134 ጣብያ ናብ ዝመጻ። ስለዚ ናብ ሓዊሱ ናብ ከባቢ 120 ልዕሊ 120,000 ዝኸውን ተገልጋሊ ህዝቢ ኣሎ ማለት እዩ። ዓመታዊ ልዕሊ 65,000 ተሓከምቲ ግልጋሎት ሕክምና ይህብ ነይሩ መባእታዊ ሆስፒታል ሃገረ ሰላም ከመገላልጻ መረሳ ገብረ ህይወት። ብዘይካ ዝሕዱር ሕማም ዘለዎም ልዕሊ 1,000 ዝኾኑ በቢግዚኡ መድሓኒት ዝጥቀሙ ተገልገልቲ እውን ነይሮምና ይብል ኣካያዲ ስራሕ መባእታዊ ሆስፒታል ሃገረ ሰላም። እሞዚ ቅድሚት ኩነታት ያው ናብ ዓመታዊ ናብ ከባቢ 65,564 በዚ ህዝቢ ተገልጋሊ ነይርዎ ኣብዚ። ስለዚ ምናልባት ዳርጋ ንመብዛሕትኦም እቶም ብደረጃ መባእታዊ ሆስፒታል ክወሃቡ ዝኽእሉ ግልጋሎታት እናተዋህበና እዩ ነይሩ። ብርክት ዝበሉ ተገልገልቲ እዮም ነይሮምና። ንኣብነት ናይ ሽኳር ዝበሃል ዳርጋ 2 ዓመት 3 ዓመት እዩ ዝገብር ካብ ጅምር እቶም ቅድም ኢሎም ኣብ መቐለ ሆስፒታል ዓይደር ሆስፒታል እውን ግልጋሎት ክናገበሩ ዝነበሩ ፀንሑን ብተወሳኺ እውን ኣብዚ ሓደሽቲ ዝጀመሩን ያው ብዙሓት እዮም ናብ 189 ገለ ክኾኑ እዮም ኢለ ዝሓስብ። እቶም ናይ ፀቕጢ ደም በዝሒ ዘለዎ ማለት ሃይፐርቴንሽን ኢላ ንፅውዖ እውን ብርክት ዝበሉ እዮም ካብ ናብ 300 ገለ ንፅጉዕ እዮም ዘለውና። ብዘይካ ንሱ ብርክት ዝበሉ ናይ ስነ ኣእምሮ ሕማም ዘለዎም ዘውድቕ ሕማም ዘለዎም ልዕሊ 400 ዝኾኑ
ተገልገልቲ ኣለውና 425 ልዕሊ ከባቢ ስለነዚኦም ሓዊሱ እቶም ናይ ዕድመ መናውሑን ናብ 334 ዝኾኑ ኣብዚ ብወርሑ ከከም ኩናሃቱ ኣብ 3 ወርሒ 6 ወርሒ ወስደ ኣለውናና ብርክት ዝበሉ ተገልገልቲ እዮም ዘለው ካልኦት ናይ ቲቪ ተሓከምቲ እውን ኣለውና ብዘይካዚ ያው ናይ ህፃናት እውን ብወርሑ ዝመላለሱ እውን ኣለውና ናይዚ ናይ ክትባት ኩሉ ብዝተፈላለየ መንገዲ ዝመላለሱ ኣለውና እና እቶም ናይ ነባራት ንብሎም ግን ናይ ሽኮርያ ናይ ጸቕጢ ደም ሓዊሱ ናይ ሕማም ኣስማ ዘለዎም እውን ዝመላለሱ ናይ ልቢ ድኻም ዘለዎም ንክትትል ሕክምና በዓይደር ኮይኑ ግን ኣብዚ ንዘድልዮም ክንክንን ሓበሬታን ዝመላለሱ ኣለውና ናይ ዛጊት ካብዝን ካብትን እናበልና እናተኸራኸርና ፀኒሕና ሕዚ ግን ኣብ ፈተና ወዲቕና ኣለና ይብል መርሳ ገብረ ህይወት ብፍላይ ናይዞም ሽኮርያ ሕማም ናይ ሽኮርያ ክትትል ዝገብሩ ዘለው ተሓከምትና ናይ ሃይፐርቴንሽን ዝከታተሉ ዘለው ተሓከምትና ኣብ ዝኸፍአ ኩነታት እዮም ወዲቖም ዘለው ሕዚ ጨኒቑና ካብኡ እናብኡን እዩ ብጣዕሚ ዝገረመና ካብ መቐለ ሆስፒታል ግን ዝመፁናዋን ኣለዉ ሕዚ እንታይ ክንገብሮም ናብ ሓደጋ ዘፅሕና ኣሎ እቶም ሕሙማትና እውን ብጣዕሚ ይሸቐለሉ ናትና እውን ናብ ካሊእ ከይዶም ይኸዱ ይስእኑ ናይ ካሊእ ከባቢ እውን ናብ ዝመፅኦም ዘሽግሩና ኩነታት እውን ኣለና ኣብ ብጣዕሚ ኣፀጋሚ ኩነታትና ኔና እንታይ ኢና ክንገብር ዝብል ንእሽተን ኣብ ጭንቂ ኢና ዝኔና ብኸመይ መንገዲ ክንሕገዞም እውን ይጨንቀና ኣሎ እናርአናዮም ከይሞቱ እውን ዓብዪ ስጋት ስኔና ሜዲካል ዳይሬክተር መባእታዊ ሆስፒታል ሃገረ ሰላም ዶክተር ገብረ መዲና ረኣያ እውን ኣብ ሁሉ ኩነታት ሆስፒታል ኣመልኪቱ ዝስዕቢድን ኣሎ ያው ቅድሚ ኩነታት ናይ ዓበይቲ ናይ ህፃናትን ዓበይትን ናይ ጥኑሳትን ወላዳትን ሓራሳትን ኩሉ ጠቕላላይ ባሃው ነይሩ እዩ ያው ሕዚ እውን ምስቲ ዘሎ ኩነታት ብዘለና መድሓኒት ያው ዝተወሰነ ሕፅረት ወላ ተሃለየ ብቲ ዘሎ ኩሉት ሙሉእ ሰርቪስ ንህበለና ኢና እስካብ ሕዚ ፈታን ንብሎ ሓደ ናይ ሕፅረት ምግቢ ናይ ህፃናት ናይ ኣዴታት ሓዊሱ ኩሉ ኣብ መድሓኒታት እውን ዓብዪ ሕፅረት ኣሎ ካብኡ ሰራሕተኛ እውን ያው ምስቲ ግዝያዊ ኩነታት ናይ ሰራሕተኛ ሕፅረት እውን ኣለና ያው እቶም ቀንዲ እዚኣቶም እዮም እቶም ችግራት እሺ ሲስተር እስኪ ምናልባት ናይ ህፃናት ሓኪም ስምኳን ክውን መዋዕልኪ በዝሕ ግዜ ምስእን ክተልፊ ኢለ ይሓስብ እሞ ኣብ ህፃናት እንታይ ዝሓድሽ ነገር ዝረአይ ክትደለሎም እሺ ያው ከም ዝፍለጥ ኣብዚ ሆስፒታል እዚ ቅድም ኢለዋላ ናይ ህፃናት ሕክምና ዋላላ እንዳተፀናሕና ኣብዚ ሕዚ ግዜ ግን ያው ቁፅሪ ደቂሶም ዝሕከም ብሕፅረት ምግቢ ህፃናት ቁፅሪ ብጣዕሚ እናወሰኸ ይኸይድ ኣሎ ተወሳኺ እውን መድሓኒታት እውን ይሓፅረና ነዮ ማለት እዩ እንታይ ዕድሎም እዞም ህፃናት እዚኦም ማለት ኣብ ሕክምና ክትቦም ሪእኩም ኣለኹም ሰለስተ ህፃናት እንታይ መፃኢ ዕድሎም እንታይ ከም ትገብርሎም ዘለኹም እንታይ ሕማሞም ከ እሺ ያው እቶም ደቂሶም ዝኔው ህፃናት ብክልተ ዓይነት ሕማም እዮም ደቂሶም ዘለው ሓደ ሕፅረት ምግቢ እዩ ካሊእ እውን ተወሳኺ ካሊእ ናይ ኒሞንያ ሕማም እውን ኣለዎ ማለት እዩ ስለዚ ያው መጀመርያ ክመፅእ ተለዉ ብውፃእትን ተምላስና ነይርዎም ሳዕሊ እውን ነይርዎም ሕፅረት ምግቢ እውን ኣለዎም ማለት እዩ ስለዚ ያው ከባቢ ገሊኦም 3 መዓልቲ 4 መዓልቲ ካብኡን ላዕሊ ዝገበሩ እውን ነይሩ ማለት እዩ ስለዚ ያው ሕዚ ዘለዎ ኩነታት ያው ከፍቲ ዝነበርዎ ንእሽተይ ዝሐሸ ለውጥ ነይሩ ያው ፀባ ኢና ንህቦም ኢለና ማለት እዩ ፀባ ይወስዱ ኣለዉ ኩሎም ንዝሃቡና ሓበሬታት ዝየ ደመስግን ኣለም ፍስሓ ንሬድዮ ድምፂ ኣሜሪካ ካብ መቐለ ሰማዕትና ትከታተልዎ ዘለኹም ካብ ሬድዮ ድምፂ ኣሜሪካ ዝፍነው መደባት እዮም ተወሰና ደቃይቅ ኣላዮና እስኪ ነዛ ኤፍሬም ኣማረ ዝፃወታ ደርፊ ኣትዮ ትብል ክጋብዘኩም